يونيفرسيتي سراويت مكلخال هاجر سلطنة سراويت نمهنات مس سالط أو خيد ممهار مستمهار قلنا قني قبل لمعات أقاطات ليمات بموفر نبرا سدرا قبل سراويت مكلخال بمرقا بتصحيتو ناتوات أخن دولة تقليتو دبلوماسيو محزناس بايتات حزنا زلا أرب حنا نمعوازنا سرحنا مزينا ينخبرو بعل ملوء سلطنة مصدر إثيوبيا وباكستان جمال بكر قليتهم كابو وصاي نبر بريزيدنت أمريكا دونالد ترامب داغماي فتنة قتلت كم استجبر لهم تحبرهم سلام طعنا هبل كم تمسيوز خبركم تملكتنا كاب إتيفي مدب قنقات قرني على تومات زينا خاب سعد جميرونا بهم كبليو مات زينا نمرحبونا زريت برهو حبيركم كتنحي حابركم نخنو حدش حقوس بحدش تصفى حدش زمن انت مصء ببرهان تصفى عم بباي دمق دموق ورزي خون زمن بزمن انت تكا بفلاي إتبي تقرنيا حقوس في الشخطان حزو نقزانا دبخيبل حدش عمت حدش نكون استفلاليو مدلوات زازيمو ناباخم كقربيو استفلاليو مدلوات إتبي تقرنيا فرياتكم انقلقالتكم نقتفالتو تعدمكم اللهم إتبي تقرنيا انقوع نكل تشحن 10 شعاتن أبصحكم أبصحنا يبل رحوس حدش عمت إتبي تقرنيا حدش زمنا فلما حصرت زيناتات سرعات ديجيتال ملالي مننت كساب حزين اب 10 مليون صقع سبات كم استمزغبو غلغالوت كوميونيكيشن منغست غليصوم علم لخ معلت ملالي مننت شدش مسكرم 2017 عام اب اثيوبيا بستفلالي مدلوات خبيرو علوم اتمعلت ملكيتو غلغالوت كوميونيكيشن منغستي بزوصو مغلصي ملالي مننت مركاب مسل زيغاتات راح زيكون سباو مسل يلوم مسرتاو غلغالوت مركاب مسل محلاون أب محبران قطباون عودتات ملؤ تساتفون مقبارن أدلاي سلازخونن كل ساب مننتو خفلت يقباء كل سوون مننتو نخفلت مسل كم زلو تقليتهم كما قدات أوروبيان 16 سبتمبر خبر عالم لخا معلت ملالي منت أب إثيوبيا لهم زبان شدوش مسكرم كلتشحن 10 عام تمرت ديجيتال ملالي مننت بزملكت حبريتات تبصح بمقبر أدلاي نتربحا بهراو ديجيتال ملالي مننت تربحنا زيقاتاتن مسلاتو من حبريتا بمهاب تعلت نتخبر زيقاتات ديجيتال ملالي مننت بمبقع قلقالوتات بمعباين أبا عبيت كنت أوازلوهم قدا بمراين قرات بمخان أبا ديجيتال ترانسفورميشن أفريكا قداميت 5 قبرات حبيروم نايز عمت معلت ملالي مننت والكسبن محبر السبن زبقع نخلو زحقو بسرعات مننت أدلاينتو وقليو زرعي كام زخونة تقاليتهم كابش الدشتاق 17 مسكرم كل تشحن 10 عام تمرت أبزلو تخطاتلت معلتات هاقراوي بروغرام ملالي مننت أبا ملا هاقر قول في بوتاتات مس زقبر وفري ربحا مزقبا قلنا قلني هاقراو بروغرام ديجيتال ربحا ملالي مننت مس بيت عفت قدما يمنيسترن قلقالوت كوميونيكيشن منقستن بمخان زرقحا أونلاين من قصاصات مزقبا حويسوز تفلاليو تخطاتلت مدلات كوغانيوم سرعة ربحا ديجيتال ملالي مننت كساب حزي نابع 10 مليون صقع سبات مزقبا تخون معالتي مفلات مننت مخنيات بمقبار نبرتن 5 قبو سرحتو قوسقواسات كم سرحو كابا قلقالوت كوميونيكيشن منقستي زرخبنا حبريتا يرد حبريتا توريزم زتحازلو أكاونت ساتلايت توريزم علاو خوينوم حبريتا توريزم زتحازلو أكاونت ساتلايت توريزم دلاو تزازيمو لهم معلتي علاو تغير لهم اتا أكاونت ساتلايت توريزم السنادي خانم ززام حدا عمتن شدوش تورحن كمزو سرد ما تحبير يوم منيستر رئيتا توريزم دكتور سلاشي قرما
ኣብ ዝሃበዎ መግለጺ ኣካውንት ሳተላይት ቱሪዝም ኣብ ተዓውዲ ዘለዎ ሓፈሻዊ ሓበሬታታት ብግቡእ ንምስናድ ዓብዪ ኣስተዋጽኦ ከም ዘለዎ ተዛሪቦም እቲ ስራሕ ምስ ውድብ ሕቡራት መንግስታት ዓለም ለኸ ትካል ገንዘብን ካልኦት ዓለም ለኸ ትካላትን ብምትሕብባር ከም ዝተሰናድአ ድማ ኣብሪሆም ኢትዮጵያን ኩዌትን ኣብ ዝተፈላለዩ ዓውድታት ዘለውን ክልቲኡ ርክብ ዝበለጸ ንምጥንኻር ከም ዝሰርሓ ኣፍሊጠን ኣምባሳደር ኢትዮጵያ ኣብ ኩዌት ዶክተር ሰኢድ ማሕሙድ ምስ ሓጋዚ ሚኒስትር ልምዓትን ዓለም ለኸ ምትሕብባርን ሚኒስትር ጉዳይ ወጻኢ ኩዌት ኣምባሳደር ሃማድ ኣልማሻን ዘትዮም እቲ ዘተ ክልቲኡን ዲፕሎማስያውን ርክብ ክልቲአን ሃገራት ኣብ ምጥንኻር ዝጠመተ ከም ዝኾነ ተገሊጹ ኣምባሳደር ኢትዮጵያ ኣብ ኩዌት ዶክተር ሰኢድ ማሕሙድ ኢትዮጵያን ኩዌትን ኣብ ዓውድታት ሕርሻ ውሕስና ምግብን ሰብኣዊ ሓገዝን ሓዊሱ ኣብ ካልኦት ዘፈራት እውን ብሓባር እናሰርሓ እየን ዝርከባ ኢሎም ብተወሳኺ እውን ሃገር በቆል ዝኾኑ ትካላት ረድኤት ኣብ ኩዌት ሕጋዊ ሰብነት ረኺቦም ንክንቀሳቐሱን ኣድላይ ድጋፍ ንክግበረሎምን ሓቲቶም ሓጋዚ ሚኒስትር ልምዓትን ዓለም ለኸ ምትሕብባርን ሚኒስትር ጉዳያት ወጻኢ ኩዌት ኣምባሳደር ሃማድ ኣልማሻን ብግዶም ክልቲአን ሃገራት ጥንኩር ፖለቲካውን ዲፕሎማስያውን ርክብ ከም ዘለዎን ተዛሪቦም ምስቲ ሚስዮም በቀረባ ብምስራሕ ሕጋዊ ሰብነት ንዘድልዮም ትካላት ረድኤት ደገፍ ከም ዝገብሩ ምግላጾም ኩዌት ካብ ዝርከብ ኤምባሲ ኢትዮጵያ ዝተረኸበ ሓበሬታ የረድእ زمن تمرتي 2017 عام تمرت ኣብ አዲስ አበባ ሎሚ ብዕሊ ተጀሚሮም ኣብታ ከተማ ብዝርከባ ኩለን መንግስታውን ዘይመንግስታውን ኣብያተ ትምህርቲ ብዕሊ ተጀሚሩሎም ኣባላት ማኔጅመንት ቢሮ ትምህርቲ ምሕዳር አዲስ አበባ በብብርኩም ዝርከቡ መራርሓ ብምዃን ከይዲ ምምሃር ምስትምሃር ጀሚሮም እዮም እቶም ተምሃሮን ምምሃር ምስትምሃር ካብ ዘገልግሉ ናውትታት ወጻኢ ሞባይል ስልክታትን ካልኦት ተኸልከሉ ነገራትን ሒዞም ናብ ኣብያተ ትምህርቲ ምምጻእ ከም ዘይኽእሉ ካብቲ ቢሮ ዝረኸብናዮ ሓበሬታ የረድእ ተዛማድ ዜና በክልል ትግራይ ዘመነ ትምህርቲ 2017 ዓም ተጀሚሩሎም ዘመነ ትምህርቲ 2017 ዓም ኣብ ክልል ትግራይ ሎም መዓልቲ ከም ተጀመረ ቢሮ ትምህርቲ ግዚያዊ ምሕዳር ትክልል ኣፍሊጦም ሓላፈት ቢሮ ዶክተር ኪሮስ ጉዑሽ ኣብ ማሕበራዊ ሚድያኦም ኣብ ዘመሓላለፍዎ መልእኽቲ እቲ ከይዲ ትምህርቲ ኣብ ዝተፈላለዩ ኣብያተ ትምህርቲ ምጅማሩ ገሊጾም ኣብ ከተማ አዲስ አበባ መስቀል ደመራን በዓል ኢሬቻን በሰላም ንክኽበሩ ኣድላይ ምድላው ከም ዝተገበረ ቢሮ ጸጥታን ሰላምን ምምሕዳር አዲስ አበባ ኣፍሊጦም እቲ ቢሮ ብዛዕባ ከባብራ በዓላት ተመልኪቱ ምስ መዋቕር ጸጥታን ደንብን ዘተምክያዱ እውን ሓቢሩ እዩ ማድዜና نغزل يحزر ما بزرزر نابر قدات كنحلف يونيفرسيتي سراويت مكلخال هاجر سلطنه سراويت مهنات مس زسالطو كيد مهار مستمهار غنا غوني اب لمعات ጸጋታት ሌማት በመወፋር ናብራ ስድራ አባላት ሰራዊት ምክልኻል ምርጋብ ጽሕትና ተዋጻእ ከም ዘሎ ተገሊጾም እቲ ዩኒቨርሲቲ ኣብ ምርባሕ ጸባ ላሕምን ደራሁን ብምስታፍ ዝናኣድ ውጽኢት ከም ዘመዝገበውን ተሓቢሩሎም ቴድሮስ አለማዮ አዋዲዱ ወሎ ሙሉ ብርሃን ግርማይ ዩኒቨርሲቲ መከላኸለ ሰራዊት ኢትዮጵያ ኣኹልን ዝሰልጠነ ወታደር ንምፍራይ ከምኡውን ዘመናዊ ቴክኖሎጂታት ንምጥቃም ካብ ዝገብሮ ምምሃር ምስትምሃርን ስራሕቲ ምርምር ጎና ጎኒ ኣብ ውሽጢ ዩኒቨርሲቲ ኣባላት ስድራ ሰራዊት ተረባሕቲ ዝገብር ዝተፈላለዩ ስራሕትታት ልምዓት እናወገነ ይርከብ ኣብ ከተማ ቢሾፍቱ ዝርከብ እቲ ዩኒቨርሲቲ ኣብ ምርባሕ ላሕምታት ጸባን ደራሁ ብምስታፍ ንስድራ ሰራዊትን ኣብቲ ከባቢ ንዝነብሩ ማሕበረሰባት እናሓገዘ ከም ዘሎ ሃለቃ ሚእቲ ተሾማ በራ ገሊጾም እዮም አገልግሎታቸው ያው ለሰራዊቱ ቤተሰብ ልጅ ላላቸው ግልጋሎቶም ንስድራ ሰራዊት ውላድ ንለለዎም ጸባ ብዝተሓተ ዋጋ ናይ ማሃብ ግልጋሎት እዩ እዞም ትሪእዎም ለለኹም ላሕምታት ደቂ ወታደራት ልዕብዩ እዮም ብዝሓሸ ብርኪ ንስድራ ሰራዊት ግልጋሎት እናሃብና ኢና ንርከብ ልዕሊ 300 ዝኾኑ ስድራ ሰራዊት ምክልኻል ሃገር ግልጋሎት ይረኽቡ እዮም
ዩኒቨርሲቲ ሰራዊት ምክልኻል ኢትዮጵያ ከምዚ ዝኣመሰለ ሰናይ ተግባር ምስራሕ ካብ ዝጅምር ጸኒሑ ዝበሉ ሓላፊ ቤት ጽሕፈት ዩኒቨርሲቲ መከላኸሊ ሰራዊት ሌተናል ኮሎኔል መስፍን ተላቦገኖም ስድራ ሰራዊት ምክልኻል ሃገር ብዝተሓተ ዋጋ እኹል ቀረብ ምህርቲ እናረኽቡ ከም ዘለው ገሊጾም እዮም። እኛ ቆይተናል። ለዩኒቨርሲቲ ማህበረሰብ በጣም በአነስተኛ ዋጋ እየሸጥን ንሕና ጸኒሕና ኢና ንማሕበረሰብ ዩኒቨርሲቲ ብጣዕሚ ብልትሓተ ዋጋ እናሸጥና ኢና። ማሕበረሰብ ዩኒቨርሲቲ ብጣዕሚ ተረባሑ ኮይኑ እዩ በብብርኩ ዘለዎ ኣባላት ከይፈለና እኹል ግልጋሎት እናሃብና ኢና ዘለና። ንበዓል ሓድሽ ዓመት እውን ስፍሕ ኣቢልና ቅሪብና ተጠቀምቲ ንክኾኑ ኣኺልናዮም ኢና። ዩኒቨርሲቲ መከላኸሊ ኢትዮጵያ ብቑዓትን ዝሰልጠኑ ሰራዊት ኣብ ምፍራይ ዝርከብ ማእኸል እንትኾን ኣብ ስራሕቲ ልምዓት ተሳትፎ ብምግባር ናብራ ስድራ ሰራዊት ምክልኻል ሃገር ኣብ ምርጋዕ ብፅሒቱ እናተዋፅአ ከም ዘሎ ተገሊጹ እዩ። ዲፕሎማሲያዊ ምሕዝነት ባይታት ሒዝካ ዘላቕ ረብሓና ንምዕዋት ስራሕትታትና ሰራሕና መፂና ኢና ሃብሉ በዓል ሙሉእ ስልጣን ኣምባሳደር ኢትዮጵያ ፓኪስታን ጀማል በክር ገሊጾም። ንጸብጻብ ፋሲካ እያሌው መርሃ ሰላም መረሳ ብኣቆጻጽራ ግሪጎርያን 1972 ዓመተ ምህረት ፕሬዚደንት እቲ እዋን ዙልፊካር ዓሊ ቦቶ ናብ ኢትዮጵያ ብምምጻእ ምስ ንጉሰ ነገስት ሃፀይ ሃይለ ስላሴ አዲስ አበባ ኣብ ልተራኸቡሉ ኣጋጣሚ ርክብ ክልቲአን ሃገራት ሰረት አንበረ ኮይኑ ግና ልዕሊ 60 ዓመት ርክበን ሱግሚ ለይተጸንበሮ ጸኒሑ እዩ። ቅድሚ 2 ዓመት ኣብ ፓኪስታን ኢስላማባድ ኢትዮጵያ ኤምባሲኣ ምኽፋታ ነዚ ዓቓልቦ ለይተዋሃቦ ርክብ ምንስዕራር በሪ ኾነ። እዚ ኢትዮጵያ ብገጽ ሓደ ፈተውቲ ሃገራት ንምዕባይ ብገጽ ካሊእ ድማ ኩላዊ ረባሕታኣ ንምስፋሕ ለኽእለ ኮይኑ እዩ ይብሉ በዓል መዝነት ሙሉ ኣምባሳደር ኢትዮጵያ ኣብ ፓኪስታን ጀማል በክር። ስለ ሀገራችንን መንግስት አቋም ለውጡን መርገጺ መንግስቲ ሃገርና ዘሎ ለውጢ ክግንዘቡ ምግባር ኺኢልና ኢና። ካብ ብርክዚ ብምብጋስ ኣብ ዝሓለፉ እዋን ቅልውላው ውሽጢ ዓዲ ኣብ ዘጋጠመሉ እዋን ኣብ ጎንና ተሰሊፎም ኣብ ሰብኣዊ መሰል ውድብ ሕብራት መንግስታት ኣባላት ከም ምንባሮም ኢትዮጵያ ጸገማ ብባዕላ ክትፈትሕ ትኽእል እያ ብምባል ደውቶኦም ብንጻሮም ረቑሐ ርክብና እዩ። ኣብ ዝቕጽል ዓመት ፈረንጂ ድማ ኣብ ውድብ ሕብራት መንግስታት ግዚያዊ መቐመጢ ተረኪባ ናብ ስራሕ ንምስጋር ኣብ ምድላው ትርከብ። በዚ ድማ ኣብ ባይቶ ጸጥታ ንኽሕረዩ ተደጋጊፍና ምሕዝነታዊ ግደና ብምውፃእ ዘላቕ ረብሓና ንምዕዋት ንዓመምና ዝጸናሕናሉ ኣግባብ ኣሎ። ብፍላይ ድሕሪ ምፍላም ስራሕቲ ኤምባሲ ክልቲአን ሃገራት ካብ ልተረዳዳኣሉ ዛዕባታት ሓዲዩ ዝኾነ ትሕብብርን ንግድን ኢንቨስትመንትን ኣብ ዲፕሎማሲ ኢኮኖሚ ርኡይ ለውጢ ኣምጽኡ እዩ ይብሉ። ሁለት ዙሮችን ከዚህ በፊት ወደ ኢትዮጵያ ቅድሚ ሕዚ 2 ዙራት ናብ ኢትዮጵያ ወሲድና ነርና። ሕዚ መበል ሳልሳይ ሲንግል ዊንዶው ኤግዚቢሽን ልክዕ ኣብ ካልኦት ሃገራት ከመ ዝግበር እዚ ማለት ኣብዚ ዓዲ ዝርከቡ እቶም ዝዓበዩ ኢንቨስተራት ብዝተፈላለየ ዘፈር ዝሳተፍሉ ለፍረይዎ ምህርቲ ንዕዳጋ ኢትዮጵያ ዘላልዩሉ እዩ። ኣብ ኢትዮጵያ ዘሎ ጠለብ ዕዳጋ እውን ለገናዝብሉ ብኸይዲ ድማ ናብ ኢንቨስትመንት ዝሰጋገሩሉ ዓቕሚ ዝፈጥሩሉ እዩ። 200-300 ዝኾኑ ቢዝነስ ኮሚኒቲ መጽኦም ማለት ንዓና ገዚፍ ነገር እዩ። ሰፋፍቲ እዮም። ዕዳጋኦም ድማ ናብ ዝተፈላለዩ ሃገራት ኣውሮፓ፣ ኣፍሪካ፣ ኣሜሪካ ዝልኡኹ እዮም። ነዚ ንምግባር ዳርጋ ዝበዝሕ ንሕና ቅድመ ምድላዋት ኣብ ምግባር ኢና ንርከብ። ድሕሪ 2 ዓሰርተታት ዓመውቲ መንገዲ ኣየር ኢትዮጵያ ናብ ፓኪስታን ካራቺ ምጉዓዝ ምጅማሩ ነትርክብ ከም ዓብዪ መርኣያ ልውሰድ እዩ። ብገጽ ካሊእ ኢትዮጵያ ኣብ ምንቕናቕ ሓምለዋይ ኣሰር ዝሰጎመቶ ሱግሚ ካብ ጎረባብቲ ሃገራት ሓሊፉ ኣብ መድረኽ ዓለም መርኣያ እዩ ልብሉ ኣምባሳደር ጀማል ፓኪስታን እውን ነዚ ኣድኒቃያ ኢሎም እዮም። ክልቲአን ሃገራት ዕዩኖት ለውጢ ከባቢያዊ ኣየር ንምቅላስ ለለወን ተሪር ቅዋም ከም ለዕብዮ ተኣሚኑሉ እዩ። በግሪን ሌጋሲ ውስጥ ኢትዮጵያ አካባቢውን መቀየር ችላለች። ሓምለዋይ ኣሰር ኢልና ከባቢ ኣየር ምቕያር ምኽኣል ርኡይ ለውጢ ኣርኢና ኢና። እዚ ብፍላይ ምስ ለውጢ ኩነታት ኣየር እንትንርኢ ዝበጽሕና ፈተና ናይ ምቁጽጻርን ምንካይን ስራሕ እዩ። በዚ ድማ ምስ ፓኪስታን ኣብ ክልል ተመክሮ ኢትዮጵያ ናይ ምክፋል በዚ ብርኪ ድማ ተመክሮ ሓምለዋይ ኣሰር ኢትዮጵያ ተግባራዊ ንምግባር ከም መንግስቲ ውሳነ ኣዕሊቦም ተፈጻሚ ንምግባር ተኻኢሉ እዩ። ከምውን ብፍላይ ኢትዮጵያ ንዓለም እናበርከተቶ ትርከብ ሓሳብ በብብርኩ ተግባራዊ እናተገበረ ኣብ ዝርከበሉ እዋን ኣብ ከተማ ፎረም ሓምለዋይ ኣሰር ክነዳሉ ተሊምና ኢና። ኣብ ዞባ ጎፋ ኣጓኒፉ ብልነበረ ሓደጋ መንግስትን ማሕበረሰብን ፓኪስታን ዝገበርዎ ደገፍ እታ ሃገር ማዕጾዓ ንምሕዝነትን ትሕብብርን ክፉት ምግባራን ርክብ ህዝብን ህዝቢ ትእስስር ባህልን ይጠናኸር ምህላው መመላኸቲ እዩ እውን ተብሂሉ እዩ።
زينا عدقام ኢትዮጵያ ናብ ቻይና ትልእኹም ፍርያታት ብበዝሕን ብዓይነትን ምዕባይና ስራሕት ከም ዝኾነት ኣምባሳደር ኢትዮጵያ ኣብ ቻይና ተፈራ ደርበው ገሊጾም ዓለም ለኸ ኩነት ግልጋሎት ንግዲ ኣብ ቤጂንግ ተሳሊጦም ኣምባሳደር ኢትዮጵያ ኣብ ቻይና ተፈራ ደርበው ኣብ ኩነት ንግዲ ከምኡውን ክልቲኡ ርክብ ኢትዮጵያን ቻይናን መልኪቶም ምስ ግሎባል ቴሌቪዥን ኔትወርክ ቻይና CGTN ኣብ ዝነበረው ጻኒሒት ኢትዮጵያ ኣብቲ ዝተዳለወ ኩነት ሃፍትታት ቱሪዝምን ኢንዱስትሪያን ከም ዘላለየትን ኣብ ታውዲ ምስ ዝተዋፈሩ መሓዙት ምትእስሳር ምፍጣር ከም ዝኻለትን ገሊጾም ኢትዮጵያን ቻይናን ጥንኩር ክልቲኡ ርክበን ኩነታት ዘይቀይሮ ስትራቴጂካዊ ምትሕባር ከም ዘለውን ሓቢሮም ግልጋሎት ንግዲ በይነ መረብ ካብቶም ዓውድታት ምትሕባር ሓደ ከም ዝኾነ ብምሕባር ኣብ ዝመዳይ እውን ክልቲኤን ሃገራት ዝተፈላለዩ ማዕቀፋት ስምምዕ ከም ዝተፈራረማ ተዛሪቦም ኢትዮጵያ ናብ ቻይና ትልእኹም ዓይነታት ፍርያት ንምዕባይ እናሰርሐት ከም ትርከብ እውን ኣረድዮም حيل إلكتريك إثيوبيا كابيتالو بر 709 بليون بزحهم حيل إلكتريك إثيوبيا كابيتالو بر 709 بليون كم زبزحه أفتام سراح عود فاينانس تتكال أيتدمر صفا أفليتوم كابت حفشوا هافتي كابيتالو اتبر 586 بليون استخفل خمزهون حبيروم بمنجستن ببعلوم بزجبروم ريفورمات كتبا نايت تكال عدا خاب 55 مئتاوي ناب 20 مئتاوي موراد كم استخالون قليتهم تتكال ب 2006 عام تمرات كم بحدوش نتطايش بر 34 ب 7 بليون زت خافل كابيتال بمحاز كم زنبره بمزخر تاهاز ببزح عصفي كب مبالو تاواج ممحياش كم زاد الحبيروم حيل الكتريك اثيوبيا للعصر شعت طابعات مفلفل حيلي 20 كيلومتر وحات زلوم مسمرات متحللفي لعل حيلي هذا 144 هنزا طابعات مكفافل حيلن لعل 900 تشكركرتن كم زلوو تاغليصوم زينوت ايم نبر بريزيدنت امريكا دونالد ترامب داغماي فتنه قتلت تغيرلوم دونالد ترامب فلوريدا أبزركب غانتوم غولف أبزنبر لأوانيو اتفتنا قتلت تغيرلوم تواهيلوم أبلا سيكريت سيرفيس بيت صحفة دحنة أمريكا AK-47 زتبهل أزوار كيناس تعدقوا الكسب فتنا قتلت مقبار تنقصاص بمرأيهم توخسي كم زخفتلو تحبيروم بتقبار فتنا قتلت ستتردروا الكسب بمكينان مملات علمو سوسان 1 كيلومترو مثل شكركرة بقطتر كم زوعلة الجزيرة سابتسيبو ماد زينا قدم مزامو عند نطبطات زينا يونيفرسيتي سراويت مكلخال هاجر سلطنه سراويت نمهناط مس سالط اوكي ممهار مستمهار غونا غوني ابل معات اغاتات ليمات بموفار نابرا سدرا ابلا سراويت مكلخال مرغا بصحيتنا تواص الحمد لله تገልጾ ዲፕሎማሲያዊ ምሕዝነት ባይታት ሒዝና ዘላቀረብ ሓናን ምዕዋትና ስራሕና መጽና ኢና ክብሉ በዓል ሙሉእ ስልጣን ኣምባሳደር ኢትዮጵያ ፓኪስታን ጀማል በክር ገሊጾም ካቦጻይ ነበር ፕሬዝዳንት አሜሪካ ዶናልድ ትራምፕ ዳግማይ ፈተና ቅትለት ከም ዝተገበረሎም ተሓቢሩ رساو معد زينا استخدمتلكم ونيرون اسلام كتالكم يمسكن نازريت برهو حبيركم تصنيحه مس استرفوا مدلات اي تي في تقرنا سنه مكتالكم لكم تمني سنه زين